ቀጺሉ ኣምስዩ። ኣብ ትሕቲ ሳውዝጌት እትመሓደር ሃገራዊት ጋንታ እንግሊዝ ናብ ስታዲየም ሲነቦ ናይ ቸክ ሪፓብሊክ ተጓዒዛ ንጸወታ ኣካይዳ። ኣብዚ ግጥም እንግሊዝ ንቸክ ሪፓብሊክ እንተረቲዓ ድማ ናይ ምሕላፍ ዕድል ርሑብ እዩ ነይሩ። ዋላ እኳ እንግሊዝ ካብ ፈለማ ምጅማር ናይዚ መጻረዪ ጸወታታት ኣትሒዛ ዝምስገን ውጽኢት ሒዛ ንጉጅለ ሓደ ትቕልሶ እንተሃለወት፣ ትማል ምሸት ግን ምስ ቸክ ሪፓብሊክ ገጢማ ካብ ትጽቢት ብዙሓት ወጻኢ ስዕረት ተሰኪማ ምውጻኣ ንብዙሓት ደገፍታ ጋንታ ኣርሚሙ ዝሓለፈ እዩ። እቲ ግጥም ከምዚ ዝስዕብ እዩ ነይሩ። ጸወታ ካብ ዝፍልም 5 ደቂቕ ዘቑጸረሉ ድማ ኣብ ውሽጢ ሳንዱቕ ቅላዐ ስተርሊን ተሓንኪሉ ብምውዳቑ ብዝተረኽበት ዕድል ሃሪ ኬን ባዕሉ ሓላፍነት ወሲዱ ብምህራም ጋንትኡ ንመሪሕነት ከትሕዛ ክኢሉ እዩ። ይኹን እምበር ኣብዚ ግጥም ጽቡቕ ምንቅስቓስ ዝነበራ ቸክ ሪፓብሊክ ድሕሪ 4 ደቂቕ ብራቤክ ሸቶ ብዘመዝግባ ኣቢላ ተመዓራርያ። ብዙሓት ሸቶታት ክኾና ዝኽእላ ዕድላት ዘባኸነት እንግሊዝ ድማ ድሕሪ ዕረፍቲ ቸክ ሪፓብሊክ ብናይ ኩሎም ምትሕግጋዝ ንዝመጸት ኩዕሶ ብመንገዲ ተቐይሩ ንሜዳ ዝኣተወ ዚዴኔክ ኦንድራሴክ ኣቢላ እታ ዕውታ ሸቶ ኣመዝጊባትላ። በዚ ድማ እቲ ግጥም 2 ብ1 ብዓወት ቸክ ሪፓብሊክ ተዛዚሙ። ድሕሪ እቲ ስዕረት ናይ ቅድም ተጻዋታይ ማንቸስተር ዩናይትድ ዝነበረ ሮይ ኪን ኣሰልጣኒ እታ ጋንታ ሳውዝጌት ሒዝዎ ዝኣተወ ስልቲ ጸወታ ሕልኽላኽ ዝበዝሖ ምንባሩ ብምጥቃስ ኣብዚ ግጥም ግዳይ ስዕረት ነታ ጋንታ ዝገበራ ድማ ደልዓሊ ምንባሩ ወቒሱ። ብዘይካዚ ሓለቓ ጋንታ ሊቨርፑል ጆርዳን ሄንደርሰን፣ ኣባል ክለብ ዌስትሃም ዴክላን ራይስ፣ ብቶተንሃም ኣብዚ እዋን ዝርከብ ዳኒ ሮዝ እውን ሕማቕ ቁመና ሒዞም ከም ዝኣተው ኣብሪሁ። ሮይ ኪን ወሲኹ ሳውዝጌት ንዘለዎ ጸገማት ዳግመ ግምት ክገብርን ኣብ ተጻወትቲ ድማ ተፍትሽ ከካይድ ምኽሩ ወስ ኣቢሉ ኣሎ። ስታስቲክስ ናይዚ ግጥማት ከም ዝሕብሮ ቸክ ሪፓብሊክ ኣብዚ ምስ እንግሊዝ ዘካየደቶ ጸወታ 17 ፈተነታት ኣካይዳ። እዚ ድማ ድሕሪ መጋቢት 2013 ሃገራዊት ጋንታ ኩዕሶ እግሪ ሞንተኔግሮ ኣብ መጻረዪ ዋንጫ ዓለም ዘካየደቶ 19 ጽቡቓት ቅላዓት ዝተኸተለ ፍጻመ ኮይኑ። እንግሊዝ ትማሊ ብቸክ ሪፓብሊክ ግዳይ ዝኾነትሉ ግጥም ድሕሪ ወርሒ ሕዳር 2007 ብክሮኤሽያ ዝወረዳ መሪር ስዕረት ስዒቡ ዘጋጠመ ኮይኑ ኣሎ። ንፈረንሳ ዓዲማ ተጻዊታ። ኣብዚ ቅድሚ ዕረፍቲ ሸቶ ዘይተመዝገበሉ ግጥም ፈረንሳ ድሕሪ ዕረፍቲ ኣብ መበል 66 ደቂቕ ካብ ፍጹም ቅላዕ ኦሊቨር ጅሩድ ብዝረኸበታ ሸቶ ንዓወታ ክውን ገይራቶ። በዚ ድማ ፈረንሳ ምስ ቱርኪ ዝነበራ ናይ ነጥቢ ፍልልይ ናብ 18 ብምግባራ ብጸብለልታ ሸቶ ተበሊጻ ኣብ ካልኣይ ተርታ ተቐሚጣ። ኣብ ካልእ ኣካል ናይዚ ግጥማት ፖርቱጋል ንሉክሰምበርግ 3-0፣ ዩክሬን ንሊቱዋንያ 2-0፣ ቱርክ ንኣልባንያ፣ ኣንዶራ ድማ ንሞልዶቫ 1-0 ክረትዓ እንከለዋ፣ ሞንቴኔግሮ ምስ ቡልጋርያ ዘካየደ ጸወታ ድማ ብዘይ ሸቶ ተዛዚሙ። እዚ ከምዚ ኢሉ እንከሎ፣ ናይ ምሕዝነት ጸወታ እውን ኣብ ተመሳሳሊ መዓልቲ ተኻይዱ ነይሩ። ቬኔዙዌላ ንቦሊቭያ 4-1፣ ኡራጓይ ድማ ንፔሩ 1-0 ክትዕወተላ እንከላ፣ ሞሮኮ ምስ ሊብያ ዘካየደ ጸወታ ድማ ማዕረ 1-1 ተፈላልያ። መጻረዪ ግጥማት ኩዕሶ እግሪ ሃገራት ዋንጫ ኤውሮጳ 2020 ሎምን ጽባሕን ብናይ ምድብ ጸወታታት ክቕጽል እዩ። በዚ መሰረት ጂዮርጂያ ምስ ሪፓብሊክ ኣየርላንድ፣ ቦዝኒያ ኩዕሶ እግሪ ሃገራት ዋንጫ ኤውሮጳ 2020 ሎምን ጽባሕን ብናይ ምድብ ጸወታታት ክቕጽል እዩ። ስዊዘርላንድ፣ ፋሮ ኣይላንድስ ምስ ሮማንያ፣ ኢጣልያ ኣንጻር ግሪክ፣ ሊኽተንስታይን ምስ ኣርማንያ፣ ማልታ ምስ ሽወደን፣ ኖርዌይ ኣንጻር ስጳኛ ሎሚ ምሸት ዝጻወታ እየን። ካዛኺስታን ምስ ቤልጁም፣ ቤላሩስ ምስ ኔዘርላንድ፣ ሃንጋሪ፣ ኣዘርባይጃን፣ ስኮትላንድ ምስ ሳን ማሪኖ፣ ጀርመን፣ ፖላንድ ኣንጻር ኖርዝ ማቄዶንያ፣ ስሎቬንያ፣ ኣውስትርያ፣ ዌልስ ድማ እተን ጽባሕ ሰንበት ክጻወታ ውጥን ወጺለን ጸወታታት ክቕጽል እዩ። በዚ መሰረት ጂዮርጂያ ምስ ሪፓብሊክ ኣየርላንድ፣ ቦዝኒያ፣ ኔዘርላንድ፣ ፋሮ ኣይላንድስ ምስ ሮማንያ፣ ኢጣልያ ኣንጻር ግሪክ፣ ሊኽተንስታይን ምስ ኣርማንያ፣ ማልታ ምስ ሽወደን፣ ኖርዌይ ኣንጻር ስጳኛ ሎሚ ምሸት ዝጻወታ እየን። ካዛኺስታን ምስ ቤልጁም፣ ቤላሩስ ምስ ኔዘርላንድ፣ ምስ ሩስያ፣ ኣዘርባይጃን፣ ስኮትላንድ ምስ ሳን ማሪኖ፣ ጀርመን፣ ፖላንድ ኣንጻር ኖርዝ ማቄዶንያ፣ ስሎቬንያ፣ ኣውስትርያ፣ ዌልስ ድማ።